كما يتنحهم كبران كبرات تغطاتلتي نات ميديا نلما انت زبلنا يم زيناتات نحجنا قريبنا لنا نغتقاتلنا ندعدمنا لايك شير سبسكرايب بمقرر بيتسب نغتكون نعدم تغارو كم تيل تبيسنا نبلع عين بزول أرمنيا وزربو زفلت بعرفتي وركو ايتنو اب كرم تغارو كدغمو غلا دياسبورا تግራይ ሓቲቶም ኣብቲ ኣብ ጀርመን ዝነበረ ኣጋጣሚ ምስቲ ሞታ ቀራኒዮ ዝበሃሉ ኣብ ልዕሊ ተጋሩ ካሊ ኣዋጅ ፅንተት ዝእውጅ ዝነበረ ገበነኛ ዝተረኸበ ወርቁ ኣይተነው ኣብ ቅድሚ እቶም ነቲ ሕቶ ዘቕረቡሉ ተጋሩ ክሸፋፈን ይተራዩ አንተ ፍየል የሚጠብስ ፍየል አወቀ ማለበት እኔ ትግራዋይ ነኝ ማይሰ የህዝብ ትግራይ ፍየል የሚጠብስ አንተ ነህ ጥበሰኝ ለኔ ዋት ያ ጥበሰኝ ጥበሰኛ ጥበሰኝ ፈለከው ወጭው ምን ይፈልጋል ምን ፈልጋል አንተ ምን ይፈልጋል ምን ፈልጋል ነው ምን ይፈልጋል ምን አባት ታመጣ ምን አባት ታመጣ የፍየል ምን አባት ነው ታመጣ ነው ወላ ሶሪ አንድ ሱ የህዝብ ትግራይ ገድለሃል አንተ ይፈልጋል አንተ በህዝብ ትግራይ የጨፈጨፍከው የህዝብ ሙላር ትዋረዳለህ ሙላር ህዝብ ትግራይ ጨፍጭፈ እንደ ስጋ አትሳቅ አንተ ሌባ ቆሻሻ አትሳቅ አንተ አትሳቅ ቆሻሻ ምምሕዳር ብልጽግና ነቲ ኣብ ትግራይን ዓፋርን ዝተጀመረ ዲዲአር ንምንጣጥ ዕጡዋት ኣምሓራ ኢዶም ንክህቡ የተባብዕ ከም ዘሎ ተረጋጊጹ ማዕኸናት ዜና ኢትዮጵያ ዕጡዋት ኣምሓራ ፋኖ ንፃዊዒት ሰላም ተቐቢሎም ናብ ተሃድሶ ማእኸል ይኣትዉ ኣለዉ ብዝብል ዜናታት ቀዳምነት ብምሃብ ይሰርሓ ዘለዋ ኮይነን ፖለቲካ ኢትዮጵያ መልክዕና ቀየር ምህላው ዘመላኽት ኮይኑ ኣሎ እዚ ሓድሽ ወፍሪ ንዕጡዋት ፋኖ ንምድኻም ዝብል ዓላማ ዝተሓንገጠ ካብ ምዃኑ ብተወሳኺ ነቲ ኣብ ትግራይ ዝተጀመረ መስርሕ ዲዲአር እውን ንምንጣጥን እቲ ባጀት ንምቕርማሕን ከይኮነ ከም ዘይተርፍ እዩ ዝግለጽ ዘሎ ኣብ ቀረባ እዋን ዶክተር ደብረጽዮን ገብረ ሚካኤል 75,000 ሰራዊት ትግራይ ናብ ዲዲአር ንምእታው 25,000 ኣጽዋር ናብ ብልጽግና ኣታዊ ክኸውን ተሓቲቱ ብምባል ነቲ መስርሕ ከም ዝተቃወመ ይፍለጥ እዩ ምምሕዳር ብልጽግና ድማ ነቲ ናይ ዲዲአር ባጀት ናብ ካልኦት ክልላት ክብትኖ ምንቅስቓስ ምጅማር እዩ ዘመልክት ዘሎ ኣብይ ኣሕመድ ዝፃወተሉ ዘሎ ካርታ ገና መፃወቲ ካርቱን በቲ ንስልጣን ክብል ስቃይ ህዝቡ ከናውሕ ዘሎ መሪሕነት ዝተነቃሐሉ ኣይኮነን ዝብሉ ወገናት ኣብይ ኣሕመድ ሕዚ እውን እቲ ናይ ካርታ ናይ ምጥቃም ዕድል ሰፊሕ ምዃኑ እዩ ዝገልጹ ገለ ካብቶም ኣብይ ንመታለሊ ዝጥቀመለን ዘሎ ምኽንያታት ተመዛበልቲ ከይምለሱ ጉባኤ ነቐደም ክነካይድ ኢልኩምኒ ውዕሊ ፕሪቶርያ ከይትግበር ፈራሚ ሕወሓት ኣብ ክልተ ተመቒልኒ ብሻዕብያ ዝተተሓዘ መሬትና ክነምልስ ንሻዕብያ ንውቃዕየ ኢልኩም ኣብኹምኒ ፀጋማት ትግራይ ከይፍትሑ ግዜያዊ ምምሕዳር ከይሰርሕ ጌርኩም ኣብ ትግራይ ዝተረጋገአ መንግስቲ ከይህሉ ጌርኩም ወዘተ ዝብሉ ምኽንያታት እናደርደረ ኣብ ፀገማትና ክፃወት ክብሉ ኣጠንቂቖም ኣለዉ ወሲሖም ድማ ቦርድ መረፃ ድማ እቲ ኣፈላላይ ጠርዚ በፂሑ ስለ ዘሎ ክልቲኦም ጉጅለታት ሕወሓት ከም ኣይዕረኦን ዝብል ግምት ኣትዩ ዳግም ኣነ ኣብ ዘለኹሉ ጉባኤ ግበሩ ይብል ኣሎ ናይ ሕወሓት ገታር ኣካይዳ ስለ ዝፍለጥ ድማ ናይ ምድጋም ዕድሉ ፀቢብ ስለ ዝኾነ ነቲ ጉባኤ ኣካይደ ዝብል ኣካል ሰሪስካ ኣለኹ ኢሉ ነቲ ካሊእ ኣካል ኣፍልጦ ሂቡ ንመሪሕነት ትግራይ ናይ ምብላዕ ኣጀንድኡ ከዕውት ይመስል እዚ ዝኸውን ድማ ክልቲኦም ጉጅለታት ሕወሓት እንድሕር ዘይተዓፃፂፎም ኮይኖም ኢሎም ኣለዉ ኣብይ ኣሕመድ ኣብ ትግራይ ዘሎ ፀገማት ከይፍታዕን ሰላምን ምርጋእን ከይሰፍንን ናታትኩም ንስልጣን ምርጋዕ እዩ እናበለ ከሽካዕልልን ቅልውላው ትግራይ ከይፍታሕ ሱር ክሰድድን ብምግባር ንግስነቱ ከጠናኸር እታ ኩዕሾ ናብ ትግራይ ክደርብያ እዩ እንተ ፖለቲካዊ መራሕትና ግን ሰብ ድዮም ዋላስ ካሊእ ኣይርድኦኻን ብምባል ዝመጽእ ዘሎ ሓደጋ ቀሊል ከም ዘይኮነ ኣመላኺቶም ኣለዉ ቦርድ መረፃ ኢትዮጵያ ነቲ ጉባኤ ኣካይደ ዝበለ ሕወሓት ኣነ ኣብ ዘለኹሉ ካሊእ ጉባኤ ኣካይድ ብምባል ናይ 40 መዓልታት ገደብ ግዜ ሂብዎ ከም ዘሎ ዝፍለጥ እዩ ተቃወምቲ ውድባት ብወገኖም መድሕን ትግራይ ኣብ ኢድ ክልቲኦም ጉጅለታት ከም ዘይኮነ እዮም ዝገልጹ ዘለዉ ክልቲኦም ጉጅለታት ነባርን ሓድሽን ገዛውቲ ደርቢ ብዝብል ይካሰሱ ከም ዘለዉ ይፍለጥ ፖለቲከኛ መሓሪ ዮሃንስ ግን ነኒ ኣካይዳ ናይቶም ፖለቲከኛታት ኣቐዲሙ ብምግምጋም ትግራይ ትርከበሉ ኩነታት ጉዳይ ደርብን ርእይቶ ዓለምን ብዝብል ቀልዲ ዝግለጽ ከም ዘይኮነ እዩ ኣቐዲሙ ኣሚቱ ነይሩ አይዲዮሎጂ ክላስ አናሊዝ ክላስ ስትራግል ከም ታሽም ክንወስዶ ስለ ዘይደለና እዩ ብስሩውን አጀንዳ ክኾን የብሉን ናይ ግብር ፖለቲካ ናይ ህልውና ፖለቲካ ዘረጋገጽካ ናይ ግብር ፖለቲካ ሕዚ ተምጻይ ትኽእል ናይ አይዲዮሎጂና
سيكونن تمسرتو ሕዚ ኣብ ክልተ ተገሚዑ ነዚ መከራ ኣዋሊዱ ዘሎ መሪሕነት ቅድሚ ኩናት ትግራይ ኣብ ዝነበረ መረፃ ተመሳሳልን ትግራይ ዝጠቅም ዝመስል መፅባዕ ተመፃቢዑ ከም ዝነበረ ኣይርሳዕን። ኩናት ተወሊዑ ህዝቢ ትግራይ 8 ኣዋርሕ ሙሉእ ዝተፈፀሙ ጀኖሳይድ ኣመልኪቱ ሰራዊት ትግራይ ንመቐለ ምስ ተቆፃፀረ ኩሎም ኣብቲ ቃልሲ ተፀንቢሮም ዝፀንሑ መራሕቲ ውድባት እኒ ዶክተር ደብረፅዮን፣ መሓሪ ዮሃንስ፣ ሓጎስ ጎዲፋይ፣ ኪዳነ ኣመነ ወዘተ ብሓደ ኮፍ ኢሎም መግለፂ ክህቡ ትፅቢት ብዙሓት ከም ዝነበረ ይዝከር። ካብ ኩሎም ዝተውፃፅኦ ሓድሽ ትሙር ናይ ስግግር መንግስቲ ክምስርቱ እውን ትፅቢት ብዙሓት ነይሩ እዩ። ይኹን እምበር ኣብቲ እዋን ከምዚ ዓይነት ሕቶን ዘለዓሉ ተቃወምቲ ውድባት ካብ ከቢድ ምፍርራሕ ሓሊፉ ኣይተ ጌታቸው ረዳ ሓዲኡ ግበርዎም ንበሃል ኣለና ዝብል መግለፂ ብሚድያ ክህብ እንከሎ ዶክተር ደብረፅዮን ገብረ ሚካኤል ድማ ብደም ዝቆመ መንግስቲ እዩ ከይትትንክፉና ዝብል መጠንቀቕታ ምሃቡ ዝፍለጥ እዩ። ነዚ ዝተመልከተ ፖለቲከኛ መሓሪ ዮሃንስ ናብ ኣዲስ ኣበባ ዝግበር ዘሎ ምቁማት ንዳግማይ ጀኖሳይድ ዘቃልዕ ምዃኑ እዩ ገሊጹ ነይሩ። ፖለቲከኛ መሓሪ ዮሃንስ ከም ዝሰግኦ ኣብዚ ግዜ ሰላሕታዊ ጀኖሳይድ ዘቕፅል ኣብ ዘለሉ ወቕቲ መሪሕነት ህወሓት ግን ሕዚ እዋን ነቲ ጉዳይ ኣብ ጎኑ ኣሰሊፉ ክፈትሖ ምዃኑ እዩ ዝሕብር ዘሎ። ሰራዊትና እውን ሰፋሕቲ ሚኢጣት እናተገብረ መፅኡ ኣብ ታሕቲ ኣብ ማእኸል ኣብ ላዕሊ ሰፋሕቲ ብርዳእት እናተገብሩ መፅኦም እዮም። እዚ ዓይነት ኣካይዳን ትግራይ ዋጋ ኣኽፊሉ ንጀጋኑ ኣዘዝቲ ሰራዊት እውን መስዋዕቲ ሰራዊቶምን ቃልሲ ህዝቦምን ናብ ሕቶ ዘውደቐ ምዃኑ ዝገልጽ ላዕለዋይ ኣመራርሓ ሳልሳይ ወያነ ትግራይ ብወገኑ ጀነራላት ትግራይ ፖለቲካ ትግራይ ኣብ ምዕራይ ታሪኻዊ ግደ ክፃወቱን ሃገረ ፊንላንድ ኣብነት ብምጥቃስ ፀዊዕ ኣሎ። ኣብ ፊንላንድ እዚ ሕዝላ ፊንላንድ ህይወት ክትሰርሕ ፖለቲካ ሓይልታት ኣገዲዱ ኣምፂኡ ፖለቲካ ናይቲ ብሄር ክድሕር ዝገበረ ጉስታቭ ማነርሂም ዝበሃል ጀነራል እዩ። ጉስታቭ ማነርሂም ዝበሃል ጀነራል እዩ። ወታደራዊ መንግስቲ ይኮነ ዝመሰረተ ሲቪል መንግስቲ እዩ። ነቶም ፖለቲካ ሓይልታት ግን ኣብ ኣዳራሽ ዓጥዩ ካብ ካሜራ ወፃኢ ስለ ብሄሮም ከድሕኑ እዩ ሰሪሑ። ኣና ግን ህወሓት ከድሕን ኣብና ህወሓት ኣኸባ ዝእከብ ጀነራል እስ ጀነራል ይኮን ንዓይ ይኮነ ፋክት እዩ ኣይፈርሕን ፋክት እዩ። ኣብ ጥፍኣት ትግራይ ኹም ቸቸትሉ ኣለኹም እታ ሶሉሽን ሓንቲ እያ ናይ ኩልና ናይ ሓባር መሰጋገር መንግስቲ ብህፁፅ መድሕንሳ ካብዚኣ ወፃ መድሓኒት የለ እንታይ ዓወት ሓወይ ሕገ መንግስቲ ኢትዮጵያ ለቀረፁ ሰባት ብጣዕሚ እዮም ዘድንቖም ኢሉ በበይ ኮይንካ በኣዲስ ኣበባ ካደ ካሪኻ ከም ብሄር ብመቐለ ኮይንካ እዚ ሕገ መንግስቲ ንትግራይ ብሰለስተ እዩ ዘርቀቐ ብጂኦግራፊ ብዲሞግራፊ ብፖለቲካ ዘርቀቐ ሕገ መንግስቲ እዩ። እንዲያም ብትግራይ ኮይኑ ሕገ መንግስቲ ዘርቀቐ ሰብ ብገበን ክሕተት ነይሩ ብትግራይ ግን ከምቲ ዓንቶ ዘለኽዋ ናይ ሓባር ናይ ሓደ ብሄር ኣባላት ስለ ዝኾንና ብይቅርታ ክንተሓላለፍ ወይ ብገበን ኣብዚ ንምስርቶ ነገር ክንተሓተተ ዘለና እምበይ ዋና ከተማና 30 ኪሎ ሜትር ዘቐመጠ ሕገ መንግስቲ ኮይኑ ኩለን ከተማታትና እኮ ኣብ መድፍዕ ሰርክል ኮይኑ ዘለዋ እዚ ዝሰርሐ ቅስ ከመይ ጌርካ ኣፕሪሼት ትገብሮ ከመይ ጌርካ ክልቲኡ ቤት ምክሪ ማጆሪታርያን ዝገበረ ቤት ምክሪ ኮይኑ እዩ ኢልካ ዝሰምዐካ ዘይብሉ ሕጊ እኮ እዩ ሕገ መንግስቲ እኮ እዩ። ከመይ ጌርካ ሕገ መንግስቲ ክድነቕ ብትግራዋይ ኮይንካ ክትሓፍረሉ ባ ኣብይ ተሳተፈ ትግራዋይ ባ ክትሓፍረሉ ባ ስለዚ እዚ የንክብል ዝኽእል ታፍታሕ ግን ኩልኩም ሕዚ እውን ደጊነ የፃውዒ ዝገብር ኣብ ዘሎ ሰብ ብፍላይ ልማዓንቲ ብዙሕ ወታደራዊ ማዕራ ሓዚሩ ኣለኹም ፕሊዝ ኩሉ ነገር ናይ ውልቀ ክብሪ ይትረፍኩም ብሄር ይድሓን መንእሰይ ትግራይ ኮነ ገለ ኣዘዝቲ ሰራዊት ትግራይ ዘይተበከለ ለውጢ ጥራሕ ትደሊ ምዃና ብሚድያ ወግዓዊ መርገፂኦም እናቃልሑ እዮም። መናእሰይ ትግራይ ብተደጋጋሚ ብፖለቲከኛታት ዝተሓንሸሸ ወታደራዊ ኩናት ንምንታይ ከምኡ ኮይኑ ዝብል ሕቶ የቕርቡ ከም ዘለዉ ይፍለጥ እዩ። ናስ ደብረ ብርሃን ከመይና ሓዛ እንዳውረናስ መናደድ ነይሩ እንኳዕ ግን ኮነ መልሲ ኮይኑ ተመለሱ ፖለቲካ ውሳነ ድዩ ወታደራዊ ውሳነ እዩ ይመስለኒ ግን ፖለቲካዊ ውሳነ እዩ ንሕና ዝበፅሕና ንክነግረካ ዝኽእል ተመለሱ ዝብል እዩ እምበር ዝመለሰና ፀላኢ ነይረን ሕጂ እንታይ መርገም ከም ዝኣተወና ኣይፈልጥን ኣባላሽዮ እሞ ዘባላሽዎ ዘለዉ ድማ እዚ ይሕሸና ኣይኮነን ስልጣን ማንም ዝደለየ ሸቅጥ ግን ህዝቢ ካብ ምሕሳብ ኣይኮነን ናይ መራሕትና ክሕደት እዩ። ኣዘዝቲ ሰራዊት ትግራይ እውን ተመሳሳሊ ሕቶ እዮም ዘልዕሉ ዘለው። ዝሓለፈ ሰሙን ኣዛዚ ኣርሚ ጅግና ተጋዳላይ ኣሕፈረም ምስ ጋዜጠኛ አንገሶም ኣብ ዝነበረ ጸኒሕት ብዛዕባ እቲ ዝተሓንሸሸ ወታደራዊ ዓወት በኺዩ ንህዝቢ ኣብኪዎ ውሽጢ ሓሪሩ ኩሉ ሓዚኑ ምንባሩ ኣይርስዕን። ሕዚ ድማ
ካልእ ጅግና ኣዛዝ ሰራዊት ትግራይ ዝኾነ ውፃማዓት ተጋዳላይ ጉዕሽ ገብረ ደብረ ብርሃን ከመይ ጌርና ንሓዛ ኢልና እናተማሃርና እናሃለና ብፖለቲካዊ ውሳነ ተመለሱ ተባሂልና ክንምለስ ዝገበረና ሓይሊ ግን ኣይነበረን ኢሉ ፖለቲካ ትግራይ ተበላሽዩ እቲ ፍልሊ ፈለማ ኣብ 4 ሰባት ነይሩ ሕዚ ግን ናብ ስድራ ወሬዳ ትርከብ ዝብል ሕማቕ ናይቶም ሕዚ ሓደሽቲ ክኾኑ ዝደልዩ ዘለው ሓንሸሽቲ ፖለቲከኛታት ብዝምልከት እዩ ንኹሉ ትግራዋይ እውን መልእኽቲ ኣሕሊፉ ዘሎ